سلام كبرات تختاتلتي يوتيوب channel سينما سمرن لومون كم وترو زي تفرالي سبورتا حبرتات عزيزنا لكم قريبنا لنا لمكتتالكم بخبر نعدم ኤርትራዊ ሾረናዊ አሌክሳንደር ኢሳቅ ሎም ምሸት ጋንቱ ቢለም ክልተም አውርድር ኤሪዲፊዜ ኔዘርላንድ ንክለብ ዝቦለ ክልተ ባዶ አብዝ ሰዓረቱ ልግጥም ንሻብዓይ ተኻታታሊ ግጥም ልዳት መጋጥምቲ ጋንታ ምድፋር ነታ ሓንቲ ሸቶ ባዕሉ ከመዝግባን ከሎም ነታ ሓንቲ ድማ ንወዲ ጋንቱ ዳሚል ዳንኬርሉይ ከሽንሎም ኣብ 12 ግጥማት 12 ጎላት ኣውፂሩ ዘሎ አሌክሳንደር ኣብዚ ሓያሎ ኤርትራውያን ብኣካል ተረኺቦም ደገፎም ዝሃቡሉ ግጥም ንሱ ደሚቁሉ ዘምሴ ጾታ ኣብ ዝተፈጸመሉ ንባንዴራ ኤርትራ ብምንብልባል ንደገፍቲ ኣመስጊኑም ንሱ ብድሕርቲ ግጥም ኣብ ዝሃቡ ቃል ኤርትራውያን ደገፍቲ ኣብቲ ሜዳ ብምርካቦም ተወሳኺ ሓይሊ ከም ዝኾኑዎን ከም ዘኽርዕዎም ብምሕባር ንሳቶም ድማ ብእኡ ተሓቢኖም ክኾኑ ተስፍኡ ምዃኑ ገሊጹም ሊጋት ኤውሮፓ ትማል ቀዳም ቀጽሉ ነይሩም ቶተንሃም አሜዳ ንሃድርልስፊልድ ዓዲማ ግዳ ጌራታም ኣብዚ ቶተንሃም በመስበርቲ ሃሪኬን ፍጹም ዘይተሻቀለትሉ ጾታ ብራዚላዊ ሉካስ ሞራ ብሰለስተ ሸቶታት ሃትሪክ ሰርሕ ከሎም ቪክቶር ዋንያማ ድማ ንዝሰረፈት ሸቶ ኣመዝጊቦም ቶተንሃም በዚ ውጽኢት ሓጊዛ አንጻር ማንቸስተር ሲቲ ንዝህለዋ ናይ መልሲ ግጥም ናይ ጎባል ክለባት ኤውሮፓ ስነ አምራዊ ምርግጋእ ክትረክብ ኪላላ ወላኳ ዴላዓሊ ሃሪኬንን ሃሪ ዊንክስን ከም ዘይህሉ እንተተገልጸ ማንቸስተር ዩናይትድ ብወገና ንዌስት ሃም ዓዲማ ክልተ ብሓደ ተዓዊታትላ ኣብዚ ሓለፉ ጾታታት ስዕረ ደጋጊማ ንደገፍታ ኣሻቂላ ብዝጸንሐት ዩናይትድ ኣብዚ ዓወት ናብ ሜዳ ባርሴሎና ኬዳ ንተካይዶ ናይ መልሲ ጾታ ሻምፒዮንስ ሊግ ኤውሮፓ ኣብ ሓገዝ ክኾና ከም ዝኽእል እሙንቶቶም ደገፍታ እዩ ኣብዚ ናይት ማል ጾታ ዩናይትድ ንዝበዝሐ ደቂቕ ተዓቢላ እኳ እንትሕልፈቶም ንሸቶ ፊሊፕ አንደርሰን ብጽምዲ ፍጹም ቅልዓት ፖል ፖግባ ክትበልጽ ግን ኣይተሸገረትን ኣብ ካልእ ጾታታት ቦርንማውዝ ንብራይተን 5 ባዶ ከተዕንዋን ከላ በርንሊ ብወገና ንካርዲፍ ሲቲ ብምርታዕ ንታሕቲ ናይ ምውራድ ተኽኡላ ኣዕዚዛትላ ኣቐዲማ ንታሕቲ ምውራዳ ኣፍሊጣ ዘላ ፉልሃም ንኤቨርተን ሓደጋያ ወዲቓታ ጽቡቕ ክትስግም ጸንሐት ኤቨርተን ዘይተጸበየቶ ናይ ክልተ ባዶ ስዕረት ያሰኒዳ ሳውዝሃምፕተን ብወገና ብናታን ሬድሞንድ ተመሪሓ ንወልቡስ 3-1 ምርታዕ ኣብ ውሕስ ቦታ ከተደላድል ትመጣጠራላ ንላሊጋ ስፓኛ ከም ደስታ ትቕልሶ ዶላ ባርሴሎና ንትሽዓተ ቀወምቲ ተጻወታ ብምዕራፍያ ነታ ኣብ ድሕሪ ተቐሚጣ ዘላ ሄስካ ገጢማታ ሓሳባታ ንመልሲ ግጥም ጎባል ክለባት ኤውሮፓ ዘገሸት ባርሴሎና እዚ ካብቶም ውሕድ ተመክሮ ዘለዎም ተጻወታ ዝረኸበቶ ውጽኢት እኹል ምዃኑ ዝግለጸሎም ኣብዚ ግጥም ጽቡቕ ዝተንቀሳቐሱ ማልኮልምን ቶዲቦን ዝያዳ ደቂቕ ከም ዝግብኦም ዘመስከረ ምንባሩ ይግምገም زحلف سمون ببارسلونا سعرت زقمست اتلتيكو مدريد نسيلتا بيغو عديما كلت بادو افانياتام غريزمانن البارو موراتان نخلت شتات اتلتيكو بمزغاب نغعزو سيلتا بيغو ندحريت زغوتوت يوم ابكال صوتا اسبانيول نديبورتيفو الابس كلت بحدرت يعتم شامناي غزيا اسكواديتو ايطاليا كتعوتلو ابدركو خيزلا يوفنتوسون زي حسبتو سعرت اغاطيموا دغس عوتنا بكال معالتي كتسغرو تغراديدام ابز صوتا جوبي ولدو اتقعا مويسكين اب تختاتالي 4 ጾታታት ሾቶ ብምዝጋብ ንኽብሮ ወሰን ማሪዮ ባሎቴሊ ብምዕራይ መሪሕነት ኳንተ ተሓዛም ንመጥቃዕትታት ስፓልዲ ተጻወረት ጋንቱ ግን ንስዕረት ተቐሊዓ ኣብ ካልእ ዜና ወዲ 37 ዓመት ገዲም ተኸላኸሊ ጁቬንቱስ አንድሪያ ባርዛሊ ኣብዚ ክራማት ካብ ጾታ ኩዕሶ እግሪ ጫምኡ ክሰቅል ምዃኑ ኣፍሊጡሎም ሮማ ብወገና ብሾቶ ኤዲን ዜኮ ተሓጊዛ ንኡዲኔዜ 1-0 ረቲዓታም አሜዳ አንፊልድ ዝተኻየደ ናይዚ ሰሙን ዝለዓለ ግምት ተዋሂቦ ዝነበረ ግጥም ሊቨርፑልን ቸልሲን ብዓወት ሊቨርፑል 2-0 ተዛዚሙ ኣቀዲሙ ኣብ ዝነበረ ጾታ ማንቸስተር ሲቲ ናብ ሜዳ ክሪስታል ፓላስ ተጓዒዛ ብምጽዋት ስተርሊን ደሚቁ ብምውዓል 2 ሸቶታት ብምዝጋቡ ከምኡውን ካብ ጋብሪኤል ጂሰስ ብዝረኸበታ ሓንቲ ሸቶ ተሓጊዛ 3-1 ክትዕወት ክኢላ ነይራ ጓርዲዮላን ስተርሊን ድሕሪ ጾታ ብዛዕባ ውጽኢት ጾታ ሊቨርፑልን ቸልሲን ከም ዘይግደስዮም ክዛረቡ ተሰሚዖም ጓርዲዮላ ካብ ነቲ ጾታ ምርኣይ ታይገር ውድስን ሞሊናርን ኣብ ውድድር ጎልፍ ናይ ማስተርስ ጾታ ኣለዎም ንዑ ምርኣይ ይሕሸኒ ቸልሲ ድማ ጽቡቕ ሰርሑ ድሌተይ ክብል ከሎም ስተርሊን ብወገኑ ጠሚ ኣለኹ ቀዲመ መግበይ ክበልዕ እሞ ዝተረፈ ንሪኦ ክብል መሊሱ
ሲቲ ኣብ ናይ 3 መዓልቲ ፍልሊ ኣብ ግጥማት ጎባል ክለባት ኤውሮጳን ፕሪምየር ሊግን አንጻር ቶተንሃም ፀወታ ክህልዋ እዩ ማዓስ ዝጥራ ምሳቀንዲ መቀናቅንታን ጎረቤታን ማንቸስተር ዩናይትድን ድሒራ ክትፃወት እያ ስለዚ ድማ ሎሚ ዓወት ዘመዝገበት ሊቨርፑል ድሕሪ 29 ዓመት ዋንጫ ናይ ምልዓል ሕልማ ልዕሊ ካልእ እዋን ዝዓዘዘ ኮይኑሎም ድሕሪ ረፍቲ ኣብ ውሕዳት ደቃይቅ ጽሉላት ዝተቀየሩ መሐመድ ሳላሕን ማንን ኣብ ናይ 2 ደቃይቅ ፍልሊ ሓንቲኦም ብዘመዝገሞን ሽታት ንዓወት ጋንጦም ከውሕሱ ኣብ ርእሲ ምኻሎም ንግምት ወዲ ጋንጦም ኣሌክሳንደር ኣርሎንድ ውን ክውን ገይሮሞም ኣርሎንድ ኣብ 2014 ጀራርድ ሸታሕ ክብል ከሎ ኣነ ሽዑ መላሲ ኩዕሶ ነይረም እቲ ዝነበረ ስምዒት ኣዝዩ ሕማቕ ነይሩ ንመን ኢልዎ ከምቲ ናይ ሽዑ ተሰዓርናዮ ሎሚ ከዓ 2 ባዶ ንስዕር ንኸውን ክብል እዩ ቅድሚ ፀወታ ተዛሪቡ ነይሩ ሊቨርፑል በተዛማዲ ዝቀለለ ፀወታታት ዘለዋ ምስ ምዃና ጽዋዕ ፕሪምየር ሊግ ናብኣ ዝዛዘወት ትመስል ኣብ ፀወታታት ቡንደስሊጋ ባየር ሙኒክ ንፎርቱና ደርልስፈርድ 4-1 ብምዕናው ናብ መሪሕነታ ተመሊሳ ኣብዚ ግጥም ፈረንሳዊ ኣጥቃዓይ ኪንግስሌይ ኮማን 2 ሸቶታት ክመዝግብ ከሎ ጀርመናውያን ግናብርን ሊዮን ጎረስካን ድማ 1 ሸቶታት ምውሳኾም ኣብ ዓወት ጋንጦም እጃሞም ኣበርኪቶም ኣብ ካልእ ፀወታ ሆፈንሃይም ንሄርታ በርሊን 2 ባዶ ኣውግስበርግ ድማ ንኢንትራክ ፍራንክፈርት 3-1 ኣፋኒነን ዝኸበርኩም ተኸታተልቲ ዩቲዩብ ቻናል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን